ሰላም ብሩኻት ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ይባርኩምን ይሓልኹምን። ሰላም ከዓ ምስ ነፍሲ ወከፍኩም ይኹን። ኣብ ዝሓለፈ ግዜ ምኽዳን ካብ እግዚኣብሔር እዩ፣ ጥራይካ ወይ ዕርቃንካ ምውፃእ ድማ ካብ ሰይጣን ካብ ዲያብሎስ እዩ ብዝብል ኣርእስቲ ኩሉ ስጋና ክዱን ክኸውን፣ ካብ እግርና ክሳዕ ርእስና ክዱን ክኸውን ፍቓድ ኣምላኽ። ሎሚ ግን ዓለም ብኩሉ ርኽሰታ ንቕለት፣ ንምቕላዕ፣ ንነውሪ፣ ነቲ ቀድሶ ሕፍረት ይኹንካ ዝተባህለ ናይ ጾታ ኣካላት ብኡ እናሸቀጠት፣ ነተን ደቂ ኣንስትዮ ድማ ናይ ሬክላም መጻወቲ እናገበሩ ብዘላ ዓለም ብርኽሰት ክትተሓዝ ዝገብር ዘሎ መንፈስ ካበይ ተላዒሉ ነቒሉ ከም ዘሎ ክሳዕ ናብ ቤተ ክርስቲያን ኣትዩ ድማ ጥራይካ ምውፃእ ወይ ድማ ኣካላትካ ዘርኢ ክዳን ምኽዳን ከም ኖርማል ክሳዕ ዝቑፀር ጸረ ቃል ኣምላኽን ጸረ መንፈሳውነትን ከም ዝኾነ ክሕብር ፈቱ። እምበኣር ክፍሊ ንባብና ኣበይ ነይሩ? ኣብ ዘፍጥረት ምዕራፍ 2 ካብ 23 ክሳዕ 25፣ ሳልሳይ ምዕራፍ ካብ 1 ክሳዕ 7፣ ድሓር ስግር ኢልና ፍቕዲ 20፣ 21፣ ቀዳማይ ቆሮንጦስ 11 ድማ ካብ 2 ክሳዕ 14፣ ምስ ቀዳማይ ጴጥሮስ ምዕራፍ 3 ካብ 1 ክሳዕ 7። ክደግሞ እየ። ዘፍጥረት 2፣ 23፣ 25፣ ሳልሳይ ምዕራፍ ካብ 1 ስጋዕ 7፣ እንደገና ድማ 20፣ 21፣ ቀዳማይ ቆሮንጦስ 11 ፍቕዲ 2 ጀሚርና ክሳዕ 14፣ ቀዳማይ ጴጥሮስ ድማ ሳልሳይ ምዕራፍ ካብ 1 ስጋዕ 7። እግዚኣብሔር እንደገና ክዛረበና እዩ እሞ ነስተውዕል። ኣብቲ ቀዳማይ ዘይበርሃልኩም ሕጂ ድማ ከብርሆ ክፍትን እየ። ኣስተውዒልካ፣ ኣስተውዒልክ ስምዒ፣ ስማዕ። ንኣምላኽ ትፈሪ ተኾንካ ንቃሉ ኣኽብር። ቃሉ ዝብለካ ድማ እዝንኻ ዲንካ ስምዓዮ፣ ስምዕዮ። ንጸሊ። ኣቦ ነመስግነካ። ክብሪ ኩሉ ብሽም የሱስ ንዓኻ ይኹን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቅዱስ ቃልካ ድማ ሕጂ ተዛረበና። ዝሰምዕ ልቢ ድማ ሃበና። ክንገብሮ ዝግብኣና ክንገብር ድማ ደግፈና። ቅድሚ ሕጂ ዝገዛእናዮ ንዓኻ ዘይኽብር ክዳውንቲ ቀቢፅና ክንድርብዮ መቐስ ከነእትወሉ። እንተ ደኣ ንኻልኦት ዝጠቅም ኮይኑ ድማ ነቶም ዝግብኦም ዝግባእ ክዳን ንዓና ዘይጠቕመና ንኻልኦ ክንድርቢ ዘይኮነስ በቲ ንዓና ዝዓቀናዮ ክብረት ብኡ መጠን ክንህብ ደግፈና። እዚ ኩሉ ድማ ንስኻ ክትከብር፣ ስምካ ልዕል ክብል፣ ቤትካ ድማ ክትጸሪ፣ ህዝብኻ ድማ ብቅድስናን ብርዝነትን ክመላለስ፣ ውሽጣዊ ቅድስና፣ ደጋዊ ቅድስና ብምሉኡ ፍልይ ክብል ካብ ካልእ ብሽም የሱስ ክርስቶስ እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር መንፈስ እዩ። ስለምንታይ ነቲ ኣዳም ጥራዩ ዝነበረ ኣብ ዘመን ግርህነት ሓጢኣት ቅድሚ ምምፁ ኣብ ህልውና እግዚኣብሔር ኣብ መንፈስ ቅዱስ ዘለዎ ቦታ ኣብ ገነት ብርሃን ለቢሱ ናይ እግዚኣብሔር ክብሪ ለቢሱ እናተመላለሰ ከሎ ዘይሓፈረ፣ ምኽንያቱ ንጹህ እዩ ሕልንኦም፣ ርኹስ ዝበሃል የብሎምን። ርኹስ ዝበሃል ሓጢኣት ትምኒት ዝበሃል የለን። ስለዚ ብትምኒት ዝዓዪ ኣብ ውሽጦም ስለ ዘየለ ናይ ሓጢኣት ትምኒት የብሎምን። እሞ ኣብ ቆልዑ ትሪኦ ንኣብነት ደቂ 3፣ 4 ዓመት ደቂ ትምኒት ዝበሃል ኣብኣቶም ስለ ዘይተቐልቀለ ብዛዕባ ጥራይ ምውፃእ ሓፍረት ኣይስምዖምን እዩ። ኣብ ኣዳምን ሄዋንን ድማ ካብቶም ቆልዑ ዝበልፅ ናይ ኣምላኽ ህልውናን ንጽህናን ስለ ዝነበሮም ኣይሓፍሩ ነይሮም። ኣብ ሳልሳይ ምዕራፍ ድሕሪ ውድቀት ካብታ ክፉእን ጽቡቕን እተፍልጥ ኦም ምስ በልዑ ግን ጥራዮም ምዃኖም ፈሊጦም፣ ሓደ ሓኒኾም፣ ክልተ ፈሪሆም፣ ሰለስተ ጥራዮም ምዃኖም ፈሊጦም፣ ሓደ ኣዒንቶም ስለ ተኸፍታ። ናይ ምንታይ ኣዒንቲ ተኸፊተን? ንደገ ዝጥምትሉ ዓይኒ፣ ውሽጣዊ ዓይኖም ከ፣ ዓይነ ልቦናኦም ከ፣ ንጽህናኦም ከ፣ ምስትውዓሎም ከ፣ ተደፊኑ። ሰይጣን ከምኡ እዩ ዝገብር። ሎሚ ዓለም ኣንገልሒጣ እትሪኤሉ ዓይና ተኸፊቱ። ነውሪ እቲ ሄዋን ምስ በልዐት ኣብ ህይወታ ዝገጠመ ዓይና ዝተኸፍተ እሞ ንኣዳም ምስ ሃበቶ ዒንቶም ዝተኸፍታ፣ ሕጂ ዓለም ዓለማዊ፣ ስጋዊ፣ ነውራዊ ዒንታ ተኸፊቱሉ። ንስኻ ኸ ንመን ትመስል? ደድሕሪ ፋሽን ናይ ዓለም ዲኻ ትኸይድ? "Don't go according to the style of this world" ይብል ኤፌሶን ምዕራፍ 2 ቁፅሪ 1። "Don't go according to the fashion of this world" ይብል። "Don't go according to the manner of this world" ይብል። ንመን ትመስሊ? ንመን ትመስል? እሞ እቲ ተኸዲንካዮ ዘለኻ ካብ ዓለም እንድዩ። እሞ የኽፍኣለይ ዶ የፀብቐለይ? ናብ ሓጢኣት ገጹ ይወስደካ ዶ ወይስ ካልእ? ኩሉ እኮ መልእኽቲ ኣለዎ። እምበኣር ስማዕ፣ ጥራይ ምዃኖም ምስ ፈለጡ ቆፅሊ በለስ ኣላጊቦም ሓፍረቶም ክኸድኑ ዝገበሮም ስለምንታይ? ስለምንታይ እቲ ካልእ ኣካለቶም ዘይከደንዎ? ሓፍረቶም በቲ በለስ ዝኸደኑ። ሓፍረት ዘይብሉ ዘመን። ቆፅሊ ጌርካ መን ድዩ ምሂርዎ? ስለ ዝሓፈረ። እስኺ ኸ ሕልናኺ ይምህረክን ድዩ? ኣይምህረካን ድዩ? ጎይታ ኸዓ እዚ ደኣ እሞ ዘየዋፅእ ኢሉ ባዕሉ ደበሎ ገይሩ ኸዲንዎም። ኣብ ቁፅሪ 20፣ 21 ዘፍጥረት 3 ደበሎ እኮ ሓደ እንስሳ ከይሓረድካ ደሙ ከየፍሰስካ ዝመፅእ ቆርበት ኣይኮነን። ደበሎ ማለት ቆርበት እዩ። ስለዚ ዝተሓርደ ኣሎ መን እዩ? ተሓሪዱ ክዳን ክንክደን ዝገብር ክርስቶስ የሱስ። ስግኡ ንሓይልና፣ ደሙ ንህይወት፣ ቆርበቱ ኸ ንኽዳን ንጽድቂ ኮይኑና። የሱስ ምሳሌያዊ እዩ ነይሩ እሞ፣ ኣብነታዊ እዩ ነይሩ እሞ። ሎሚ ኣብ ዓለም ዘሎ ሰብ ብክርስቶስ ዘይኣምን ኣብ ቅድሚ ኣምላኽ ጥራይ እዩ ዘሎ። ዋላ ክዳን ይከደን፣ ናብ ክርስቶስ ምስ መጸ እዩ ዝኽደን። ክርስቶስ እዩ ክዳንና፣ ክርስቶስ ልብስና። እንታይ ድልዎም ንሰብ ሮሜ? ንክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ። ወይ ብትምኒት ጥራይካ ክትወፅእ ኢኻ፣ ነውራም ክትከውን ኢኻ፣ ወይ ክርስቶስ ክትክደን ኢኻ እኳ እዩ ዝብል ዘሎ። ኣበይ? ኣብ ሮሜ 13 ብለካ ኣለኹ። ሮሜ 13 ብለክ ኣለኹ። ስምዓታ ተባላሸወ ሕብረተሰብ። ኣብ እስልምና ኩሉ ይኽደን፣ ተን ደቂ ኣንስትዮ ክደና ኣገባብ ይፈልጡ። ኣብ ኦርቶዶክስ ኣገባብ ይፈልጡ፣ ኣከዳድና ፈልጣ። ኣብ ካቶሊክ ኣከዳድና ፈልጡ፣ ኣገባብ ይፈልጡ። ኣብ ኣይሁድ ኣከዳድና ፈልጣ፣ ኣገባብ ይፈልጡ። ኣብ ፌዝ ሚሽን ኣከዳድና ፈልጣ፣ ኣገባብ ይፈልጡ። ኣባኻ ደኣ እንታ ኾንካ? እንታ ኾንኪ? እዚ ኩሉ ሕብረተሰብ ተጋግዩ መሰረት ካብ ቃል ኣምላኽ ስለ ዝፈልጥ እዩ። ፍልጠት ዘይብልካ ሕውስዋስ ምስ ዓለም ትተሓዋወስ ዘለኺ ግራ ንስኻ ንስኺ። እግዚኣብሔር ተመስገነ ይኹን። ስማዕ ስምዒ፣ ቅለት ክብረት ዝኾነሉ ዘመን ጥራይ ካብ ምውፃእ፣ ዓይናውጣ ደረቐኛ ዝገበረክ መን? ዓለም፣ መንፈስ ዓለም፣ መንፈስ ድፍረት። ኣክንዲ ሕንኪ ድፍረት፣ ዓይንኻ ምንቋር። ከምቲ ኣብ ኢሳያስ ኣዋልድ ጽዮን ኮሪዐን ክሳውድ ደንገቲረን ብግንትእ ዝብል ኣካያይዳ ሽዋሕዋሕ ብዝብል ዓለም። እሞ ንናላ ኣዋልድ ጽዮን ኮንኩዐ ማለት እኮ ነውራም ክገብራ እየ፣ ሕስርቲ ክገብራ እየ፣ ኣመንዝራ እያ ትላጸ እሞ ክላጽያ እኮ እዩ ዝብል ዘሎ። ክብረትኪ ዝሃበኪ እግዚኣብሔር ሓልውዮ። ንእግዚኣብሔር ክብሪ እንተበላዕኩም እንተሰተኹም ወይስ ዝኾነ ይኹን እንተገበርኩም ክብሪ ኣምላኽ ግበሩ። ብትገብሮ ዘበለ፣ ብትኽደኖ ዘበለ፣ ብትሰትዮ ዘበለ ንክብሪ ኣምላኽ ንበር ንበሪ። እግዚኣብሔር ተመስገን ይኹን። ኣብቲ ዝሓለፈ ትምህርተይ እግዚኣብሔር ኩልንትናና ክንክደን እዩ ዝደሊ። ኩልንትናና እሞ መንፈስ እንድዩ። ኣምላኽ እኮ መንፈስ እዩ። ስለምንታይ ጥራዩ ክወፅእ ዘይደሊ ሰብ ክኽደን ይፈጢርዎ? ወይ ብርሃን፣ ግርማ፣ ክብሪ መንፈስ ቅዱስ ለበሰ እዩ ዝብል። ናባኻትኩም ምስ ዝመጽእ መንፈስ ክትለብሱ ኢኹም። ምልባስ፣ ክርስቶስ ምልባስ፣ ምልባስ። ኣብ ሮሜ እኮ ኢለኩም፣ ናብ ዘንበብኩልኩም እስከ ሮሜ ገንጺለ ነይረ እሞ እስከ ረኣይዎ። እንታይ ይብል ኣሎ ኣብ ሮሜ 13? ሮሜ 13 ከምዚ ይብል፣ ምድሓን ካብቲ ዝኣመንናሉ ግዜ፣ ናይ ምንታይ? ናይ ስጋና ምድሓን፣ እዚ ዝተዋረደ ስጋና ምኽባር ክልወጥ፣ ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ኣታ ደቂስካ ዘለኻ ምስ ዓለማውያን፣ ደቂስኪ ዘለኺ ንዓለማውያን ትመስሊ ትመስል፣ ተንስእ፣ ንቓሕ፣ ክርስቶስ ከዓ ከብርሃልካ። ንቓሕ ቅድም። ምስ መን ደቂስካ ኣለኻ? ምስ ምዉታት፣ ምስ ዓለማውያን፣ ዘይግባኣካ ስፍራ። ኣታ ደቂስካ ዘለኻ ንቓሕ፣ ካብ ምዉታት ተንስእ፣ ክርስቶስ ከዓ ከብርሃልካ። ከብርሃልኪ እዩ። መብራህቲ ምስ ረኣኻ፣ ውይ፣ ጥራይ እባ እየ ጸኒሐ። ምስ ምዉታት እባ እየ ጸኒሐ። ኣብ ዓለም እባ እየ ጸኒሐ። ተበራበር! ተበራበሪ! ነዛ ዘመን ፍለጥዋ። ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፉ፣ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ይልበስ እዩ ኣጽዋር ብርሃን ንልበስ። ክርስቶስ ንልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓል ትምኒት ኣይትግበሩ። ኣጽዋር ብርሃን ልበሱ፣ ክርስቶስ ልበሱ። መንፈሳዊ ልብሲ፣ ስጋዊ ልብሲ ኸ ካብ ላዕሊ ክሳዕ ታሕቲ ኩሉ ክኽደን። ትፈልጡ ዲኹም? ኣብ ዘሌዋውያን እቲ ዝኽደን ምስ ተኸድነ፣ እቲ ዘይክደን ከ ብደም ይከደን። ደም ይኸድን። መኽደን መተዓረቒ ኢልና ብኣምሆይ ርኢና ነርና። ኣብ ልዕሊ እቲ መኽደን መተዓረቒ ደም ይንጸግ ነይሩ። ኣብ ታሕቲ ሕጊ ኣሎ። ዘንጊ ኣሮን ኣላ። እቲ ክዕቆር ኣምላኽ ዝኣዘዞ ማና ፍዮ ወርቂ ድማ ኣሎ። ኣብ ልዕሊኡ ይኸድን፣ ደም ይኸድን፣ ይኸድነና። ደም ዝንጸግሲ መታን ክኸድን እዩ ኣብ ብሉይ ኪዳን። ሕጂ ኸ ምኽዳን ጥራይ የጽሪ፣ ናብ ውሽጢ ኣትዩ ኸዓ ይሓጽብ። ምኽዳን ይከደኑ እቶም ካህናተይ። እምበኣር ብደሙ ዓዲጉ ካህናት ነብኡ መንግስትን ካህናትን እንዲ ገይሩና። ራእይ ዮሃንስ 1:5ን 6ን። እሞ ካህን እንታይ ይገብር ኣብ ብሉይ ኪዳን? ኣብ ሓድሽ ኪዳን ከ ከምኡ ኢለካ እንዴ? እቶም ሱራፌል ክሩቤል ካብ ላዕሊ ክስጋዕ ታሕቲ በቲ ክልተ ክንፎም ገጾም ይኸድኑ፣ በቲ ክልተ ኣካላቶም ከነፍርቲ ኮይኖም ጥራይ እዮም ዝጥቀምሉ። ካብኡ ተረፈ ኸድንዎ፣ ታሕተዋይ እግሮም ክኸድንዎ፣ ኣብ ቅድሚ እግዚኣብሔር መንበሩ ዝጸሩ ኪሩቤል ሱራፌል። ኣብ ራእይ ዮሃንስ 1 የሱስ ክርስቶስ ክሪኦ ከለኸ ካብ ኩሉ እንትንኡ ዝተዓጥቀ ክሳዕ እግሩ ርእይዎ ዝተኸድነ መን? መራሕየይ፣ መራሒኻ፣ መራሒኺ ክርስቶስ። ክዱን። በኣር ዘጸኣት 28 ካብ 1 ክሳዕ 5 ዘሎ ነቶም ካህናት እንታይ ኢሉ? ንስኻ ኸዓ ንሓውኻ ኣሮን ደቁ ድማ ምስኡ፣ ኣሮን ደቂ ኣሮን ከዓ ናዳብን ኣቢሁን ኣልኣዛርን ኢታማርን ካህናት ክኾኑኒ ካብ ማእከል ደቂ እስራኤል ናባኻ ቅርቦም። ንኣሮን ሓውኻ ድማ ንኽብርን ንጌጽን ዝኸውን ክዳን፣ ንኽብሪ ንጌጽ ቅዱሳት ኣልባስ ግበረሉ። ቅዱስ ንቅድስና። ንስኻ ድማ ነቶም መንፈስ ጥበብ ዝመላእክዎም ብልቦም ፈላጣት ዝኾኑ ኩሎም ንኣሮን ካህነይ ንምዃን ክቕደስ ኣልባስ ክገብሩሉ ንገሮም። እቲ ዝገብርዎ ኣልባስ ከዓ እዚ እዩ። ሳንቃ ኣፍ ልብን ኤፌድን ቀሚሽ ላዕልን ዓንጣ ዓንጦራይ ቀሚሽ ታሕትን። ቀሚሽ ላዕሊ፣ ቀሚሽ ታሕቲ። እንታይ ማለት እዩ? ናብ መንፈሳዊ ትርጉም እንተ ደኣ ተርጉምና፣ ቆሎሴ ምዕራፍ 3 ካብ 12 ክሳብ 17 ኣንብቦ። እቲ ቀዳማይ፣ ከም ፍቑራት ውሉድ ኣምላኽ ሰዓብቲ ኣምላኽ ኩኑ ኢሉ። ምሕረት ልቢ፣ ለውሃት፣ ትሕትና፣ ዓቕሊ ልበሱ። ውሽጣዊ፣ ካብ ልቢ፣ ብውሽጢ፣ ክልተ ልብሲ። ኣብ ልዕሊ እዚ ኩሉ ድማ ፍቕሪ ማእሰር ፍጻሜ እሞ ልበስዋ። ብላዕሊ ሰማያዊት ፍቕሪ፣ ብውሽጢ ክርስቶስ ልቡ ትሑት ለዋህ፣ ልበይ ከዓ ትሑት ኣብ ውሽጢ ለውሃት ምሕረት ልቢ። ሎሚ ክዳንካ ጸቢቃ ምሕረት ዘይብሉ ልቢ ሒዝካ ኣብ ቤተ ኣምላኽ ትመላለስ፣ ውሽጣዊ ክዳን የብልካ። ስለዚ ደጋዊ ክዳን ክትገብር ኣይትኽእልን ኢኻ። ኣብ ርእሲ እዚ ድማ ፍቕሪ ማእሰር ፍጻሜ እሞ ልበስዋ፣ ንሓድሕድኩም ድማ ብሰላም ክርስቶስ ኣብ ንሓድሕድኩም ሰላም ይሃለኹም። ይቕረ ተባሃሃሉ፣ እቲ ሓደ ነቲ ሓደ ክስ እንተለዎ። ነዚ ብሓደ ስጋ ተጸዊዕኩም ኢኹም እሞ መመስገንቲ ኩኑ። እትምልከቶ ንሓድሕድካ ትጠማመቶ ክሳዕ ዘይብልካ፣ ምሕረት እንተ ደኣ ጌርካ፣ ኣብ ሰብ እንተ ደኣ ዘይብልካ፣ ቀጥታ ንእግዚኣብሔር ክትጥምቶ ትኽእል ኢኻ። ናብ ሰብ ጉዳይ ከለካ ግና ትሑዝ ኢኻ፣ ትሕሲ ኢኺ። ስለዚ ከም ሓደ ሰብ ኮይና ንኣምላኽ ከነምልኾ ኣይንኽእል ኢና። እግዚኣብሔር ካብ ሰማይ ይርኢ እንታይ ይብል? ተመቓቐለ ልቢ ርኢ ኣለኹ፣ ኣምልኾኹም ንዓይ ጽቡቕ ኣይኮነን ይብል። ይተፍኦ፣ ይጸልኦ። እዚ ህዝቢ እዚ ብኣፉ የኽብረኒ፣ ልቡ ግና ካባይ ርሑቕ እዩ ይብለካ። ይብለኪ፣ ይብለና። ቀሚሽ ላዕልን፣ እወ፣ ቀሚሽ ላዕልን ዓንጦራይ ቀሚሽ ታሕትን መጠምጠምያን ቅናትን እሞ ካህነይ ክኸውንሲ ንሳቶም ወርቅን ሰማያውን ሕብሪ ደምን ጽሩይ ቀይሕ ልሕፅን ጣጥዕን ወሲዶም ንሓውኻ ኣሮን ደቁ ቅዱስ ኣልባስ ይግበሩሎም። ክንደይ ዝሕብሩ? ኣርባዕተ። ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ። እንታይ ማለት እዩ? ወንጌል ዮሃንስ ሰማያዊ፣ ወንጌል ሉቃስ ቀይሕ ደም፣ ጽሩይ ሕብሪ ደም፣ ጽሩይ ቀይሕ ከ ነገስታት፣ ፓርፕል ማለት እዩ። ነገስታት ማቴዎስ ምዕራፍ ብዛዕባኡ ዝዛረብ ንግስነቱ። ደሓር ከ ጻዕዳ ሰማያውን ሕብሪ ደምን ጽሩይ ቀይሕን ልሕፅን ጣጢዕን ወሲዶም። እቲ ልሕፅን ጣጢዕ ከ ጻዕዳ፣ ባርነት፣ ኣገልግሎት፣ ንጽህና፣ ጽድቂ። እግዚኣብሔር ተመስገን። እምበር ውሽጣዊ ልብሲ፣ ደጋዊ ልብሲ ብኩሉ እንትንኦም ከዓ ይከደኑ ኢሉ። ካብ ላዕሊ ስጋዕ ታሕቲ ዋላ ጥራዮም ከይወፁ ድማ ኣብ ቁፅሪ 42 43 እንታይ ኢሉ? ንሕፍረቶም ዝኸድን ስረ ድማ ካብ ልሕፅን ጣጢዕ ግበረሎም፣ ካብ ሕቆኦም ክሳዕ ብርኮም ስረ ዝበፅሕ ይኹን። ኣሮን ደቁን ከይብድሉ እሞ ከይሞቱ ናብ ድንኳን ምርኻብ ክኣትዉ ከለዉ ወይ ኣብ መቕደስ ከገልግሉ ናብ መሰውኢ ክቐርቡ ከለዉ ይዕጠቕዎ። እዚ ንዕኡ ብድሕሪኡ ከዓ ንዘርኡ ሕጊ ዘለኣለም ይኹን ኢሉ። እንታይ ማለት እዩ? ጥራይ ምውፃእ ኣይፈቅድን እግዚኣብሔር። እምበር ጥራይ ዘውፅእ ደኣ መን እዩ? ሸይጣን። ኣብ ዘፍጥረት 3 ሓጢኣት፣ ሓጢኣት። ኣብ ማርቆስ 7 ኸ ጋኒን። እስከ ማርቆስ ነንብብ። መን እዩ ጥራዩ ክወፅእ ኣብ መቓብር ክሓድር ገይሩ? ሸይጣን። ኣብ ሉቃስ፣ ይቕሬታ፣ ኣብ ሉቃስ ምዕራፍ 7 ከንብበልኩም። መን እዩ ነቲ ጥራዩ ኮይኑ ኣብ ፈቐዶ መቓብራት ኡይ እናበለ? ስምዑ እንዶ፣ ክርስቶስ እኮ ኣብ መስቀል ኣብ ዝሓለፈ ትምህርተይ ጥራይ እኳ ይውዕሉ። ሓፍረት ተኸዲኑ፣ ስቓይ ከይኣኽሎ፣ ካብ ርእሱ ስጋዕ ከብዲ እግሩስ ሓፍረት፣ ነቲ ሕፍረት ንዕቑ፣ ካብቲ ዝሰቓዮ ንላዕሊ ነውሪ፣ ውርደት፣ ውርደት እዩ ሓጢኣት። ጥራይካ ምውፃእ ናይ ውርደት ምልክት እዩ። ዳናገኹ ክስብስቦ ኢልዋ ኣብ ኤርምያስ ነታ ጓል እስራኤል፣ ነታ ጓል ባቢሎን። ጥራይካ ምውፃእ ነውሪ። ሎሚ ዝምህረኪ ስኢንክ ኣለኺ፣ ዝምህረካ ስኢንክ ኣለኺ። ኣብ ሉቃስ እቲ ኣብ መቓብር ዝሓድር ዝነበረ እንታይ ኢሉ? ኣብ ምዕራፍ 8 እዩ ዘሎ፣ ይቕሬታ፣ ምዕራፍ 8 ቁፅሪ 26። ካብ ማዕዶ ገሊላ ናብ ዘሎ ምድሪ ጌንሳሬጥ ተሳገሩ። ናብ ምድሪ ምስ ወፀ ኣጋንንቲ ዝሓደርዎ ሰብኣይ ኣብ ከተማ ተጓነፎ። ንሱ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ። ካብ ቤቱ ክርሕቕ። መዝሙር ዳዊት 68 ነቲ በይኑ ዘሎ ግን ናብ ስድራ ቤት ዘእቱ። ሎሚ ኣብ ምድሪ ኤውሮጳ ኢንዲቪጁዋሊዝም ኣብ ሓደ ገዛ ከለኻ ገዝኦም ዓፅዮም ዲፕሬሽን ዝሓዞም ፈልዩ ሸይጣን ዘዕልሎም መንእሰያት ዝመልእሉ ዘመን ኣብ ካናዳ፣ ኣብ ኤውሮጳ፣ ኣብ ኣሜሪካ፣ ዋላ ኣብ ዓዲ ከኣትዩ ዘሎ ኣብ ኤውሮጳ፣ ኣብ ኣፍሪቃ ብሽም የሱስ በይኑ ካብ ቤት ኣርሒቕዎ። ንየሱስ ምስ ረኣዮ ጨዲሩ። የሱስ ከዓ ነቲ ጋኔን ኣውፂዎ። ብዙሓት ኣጋንንቲ እዮም ነይሮም። ድሓር ቁፅሪ 34፣ 35፣ እቶም ህዝቢ ከዓ እቲ ዝኾነ ክርእዩ ወፁ፣ ናብ የሱስ እውን መፁ። እቲ ኣጋንንቲ ዝወፀሉ ሰብኣይ ክዳን ተኸዲኑ ናብ ልቡ ተመሊሱ ኣብ እግሪ የሱስ ተቐሚጡ ረኸብዎ እሞ ፈርሁ። እቶም ዝረኣይዎ ድማ እቲ ጋኔን ዝነበሮ ከመይ ኢሉ ከም ዝሓወ ነገርዎም። እቶም ኣብ ከባቢ ጌርጌሴን ዝነበሩ ደቂ ሃገር ብዙሕ ፍርሃት ስለ ዝፈርሁ ካባታቶም ንየሱስ ክኸይድ ለመንዎ። ኣብ ጃልባ ኣትዩ ከዓ ተመልሰ። እቲ ኣጋንንቲ ዝወፀሉ ሰብኣይ ድማ ምስኡ ክኸውን ለመኖ። ሰብ ኮይኑ ሰብ ይገብር የሱስ። ጽላለ ካብ ኣጋንንቲ እዩ። ንሰብ ደንግጸሉ። ደድሕሪኡ ቆልዑ እናኸዱ መሊሶም ከጸልልዎ ዝገብሩ ትጋገ ኣለኻ። ደቅኻ ኣርብ፣ ደቅኻ ኣርብ እዩ። ምስኡ ክኸውን ለመኖ። የሱስ ግና ናብ ቤትካ ተመለስ፣ ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር ኢሉ ሰደዶ። ከይዱ ድማ እቲ የሱስ ዝገበረሉ ዘበለ ኣብ ብዘላታ ከተማ ነገረ። ክብሪ ንኣምላኽ ይኹን። ብዙሓት ጥራዮም ዝኾኑ ክኽደኑ እዮም። እንተጸለሉ ሰብ ክኾኑ እዮም። ሳላ የሱስ እመን፣ እመን እዩ። እምበር ኣብ ዘኍልቍ 19:15 ክደግማ እየ ብኣምሆይ ዝብልኩ። ኩሉ ክፉት ኣብ ልዕሊኡ እተኣስረ መኽደን ዘይብሉ ኣቕሓ ርኹስ ይኹን። ኩሉ ክኽደን ኣሎ። ምኽንያቱ ገለ ምውት እንተ ደኣ ወዲቕዎ ይረክስ። እምበኣር ኩሉ እንትናና ክኽደን ከ ኣብ ሓድሽ ኪዳን ተዛሪበ ኣለኹ። ንቅድስና፣ ንጽድቂ፣ ንኽብሪ ተመሲሉ ኣሎ ክዳን። ስለምንታይ ግን ክዳን ኣመንዝራ ዝብል ኣብ ምሳሌ 7:10? ለካ መንዝራ ንርእሳ እተርእየሉ፣ እትስሕበሉ ትፈልጦ እያ ማለት እዩ። ንስኺ ኸ ንምንታይ ኢልክ ትገብርዮ? ብትገብርዎ ዘበለ እንተበላዕኩም፣ እንተሰተኹም፣ ዝኾነ ይኹን እንተገበርኩም ንኽብሪ ኣምላኽ ግበርዎ። ኣምላኽ ይኸብር ድዩ በቲ ትገብርዮ ክዳን? ይኸብር ድዩ በቲ ትገብሮ ክዳን? ስማዕ፣ ንርእስኻ ኣይትንበር። ንርእስኻ ዝሕሸካ፣ ንርእስኻ ዝሕሸክ ድማ ኣይትጠምቲ፣ ኣይትጠምት። እግዚኣብሔር ተመስገን ይኹን። ዕርቃንካ ኸይቅላዕ ክዳን ክትክደን ይምዕደካ ኣለኹ ኢሉ ራእይ ዮሃንስ ምዕራፍ 3 ነታ ናይ ሎዶቅያ ማሕበር ከምኡ ኢሉ ኣብ 16 ቀልጢፈ መጽእ ኣለኹ፣ ክዳንካ ኸይቅላዕ ተጠንቀቕ ኢሉ። እወ እግዚኣብሔር ተመስገን ይኹን። እቶም ድኹማት ዝመስሉ ኣካላትና ኸማን ብዝበለጸ ኣካላት ስጋና ብዝበለጸ ንኸድኖም። ክዳን የድልዮም። ሓፍረት ዘይስምዖ ዘይፍለጦ ዘመን እንተልዩ ሕጂ ስሩሕ ርእሲ፣ ስልማት ወርቂ፣ ዕንቁታት ኣርቲፊሻላት ዝበዝሓሉ ዘመን ስለምንታይ እዩ? ውሽጣዊ ናይ ጎይታ ነገር ክቡር ነገር ስለ ዘይብልካ፣ ስለ ዘይብልኪ ኣብ ደገ ተድህባ ኣለኻ። ቀዳማይ ጴጥሮስ ኣፍኣዊ ደጋዊ ንሱ ይኮነን። ስልማት ናይ ውሽጢ ትሕትና፣ ምእዛዝ፣ ህዱእ መንፈስ፣ ለዋህ መንፈስ። ጽባቐኺ ካልእ ይመስል ኣብ ክለውላው እንድሕር ኮይኑ፣ ውሽጥኺ ዘይተገዝአ እንድሕር ኮይኑ እንታይ ይጠቅም መልክዕ? እንታይ ይጠቅም ደጋዊ ንደገ ንዓለም? ንሰብኣይኪ መልክዕ ዘይብልክስ ኣብ ደገ መልክዕ እንታይ ዓብስ? ኣብ ጉባኤ፣ ኣብ መርዓ ሓሳርኪ እዩ ዘመልክት፣ ሓሳርካ እዩ ዘመልክት። እቲ ብውሽጢ ዘለዎ ግና ረዚን እዩ። ውሽጣዊ ዘለዎ ኩሉ ረዚን እዩ። ሓንቲኦም ፍረ ከተፍሪ ከላ ጨናፍራ ዊጥ ይብል። ፍረታት ከተብዝሕ ከለኻ ይደንን ረዝን። ፍረ ናይ እግዚኣብሔር ኣብ ውሽጢ ዘሎ ረዚን እዩ ዝኸውን። ረዛን ኩሉ ብርዝነት ንቅዱሳን ከም ዝግባእ ክዳን፣ ግቡእ ክዳን ዝብል ኣሎ። ቀዳማይ ጢሞቴዎስ 2ይ ምዕራፍ ቁፅሪ 8 ክሳብ 10፣ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ቅድሚ እግዚኣብሔር ይጸልዩ ኢሉ። ኣንስትኸ ብስሩሕ ርእሲ ዘይኮነ ብኽቡር ብዕንቁ ደጋዊ ዘይኮነ ንቅዱሳን ኣንስቲ ከም ዝግብአን ብሕንኪ ጥራዮም ነበሩ፣ ግን ኣይሓንኩን ነበሩ ኢሉ ኣብ ዘፍጥረት ምዕራፍ 2 ገና ቅድሚ ውድቀት። ሕጂ ግን ሕንኪ ድሕሪ ውድቀት ዘይትሓንኪ ዝገብረኪ ሓጢኣት እዩ፣ ድፍረት እዩ፣ ዓለማውነት እዩ፣ ሰይጣን እዩ። እዚ ወድሓንኩም ኣስተውዒልኪ ክትኮን ተስፋ ይገብር። እምበር ብኩሉ ክዱናት ክኾኑ ናይ የሱስ ክርስቶስ ከንብቦ ብኣምሆይ ዝበልክዎ ናይ የሱስ ክርስቶስ ከንብቦ ናብ ቀዳማይ ቆሮንጦስ ከይደ ስለምንታይ ትጉልበብ? ኣንብብዮ ባዕልኺ፣ ኣንብቦ ባዕልኻ። ቀዳማይ ቆሮንጦስ 11 ካብ 2 ክሳብ 14። የሱስ ግና ከመይ ኢሉ ተራእይዎ ንዮሃንስ? ንዮሃንስ ከመይ ኢሉ ተራእይዎ? ነቲ ኣብ ደሴት ጳጥሞስ ተኣሲሩ ዝነበረ ከምዚ ይብል ኣብ ምዕራፍ 1 ቁፅሪ 17ን 18፣ ምስ ረአኽዎ ድማ፣ ከም ሙት ኮይነ ኣብ ኣእጋሩ ወደቁ ኢሉ። መን እዚ? የሱስ ክርስቶስ። ከመይ ኢሉ ርእይዎ? ቁፅሪ 12፣ ነቲ ዝዛረበኒ ዘሎ ድምፂ ክርኢ ከዓ ግልጽ በልኩ። ግልጽ ምስ በልኩ ድማ፣ ሸውዓተ ቆምቲ ቀንዴል ወርቂ ርኢኹ። ኣብ ማእከልቶም ሸውዓተ ቆምቲ ቀንዴል ከዓ ክሳዕ እግሩ እተኸድነ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኢኹ። እንታይ ድዩ? ኣብነት እኮ እዩ ዝበኪ ዘሎ። ኣብነት ክዱን እዩ እግዚኣብሔር። ክዳን ይፈቱ። ክዱን እዩ የሱስ ወዲ ኣምላኽ። እምበር ስምዒ፣ ስማዕ፣ እዚ ቃል እዚ ደጊመ እዛረብ ኣለኹ። እምበር ሰብኣይ ክዳን ሰበይቲ ክገብር ከም ዘይብሉ፣ ሰበይቲ ድማ ክዳን ሰብኣይ ክትገብር ከም ዘይብላ ኣብ ዝሓለፈ ነውሪ ከም ዝኾነ ተዛሪበ ኣለኹ። ኣብ ኢሳይያስ 23:18፣ ኣብ ኢሳይያስ 47:2፣ መጥሓን ሓዚ እሞ ሓርጭ ጥሓኒ፣ ጉልባብ ከቕልዒ፣ ነቲ ወለል ዝብል ዘፈር ክዳንኪ ሰብስቢ፣ ደናጉኺ ጥራይኪ ጌርኪ ወሓይ ተሳገር ኢልዎ። ንመን? ንባቢሎን። ንእስራኤል ከ? ንእስራኤል ድማ ኣብ ኤርምያስ ተዛሪብዋ። እስራኤል ኣብ ኤርምያስ እንታይ ኢልዋ? ክዳውንትኺ 13:22፣ ብልብሲ ድማ ስለምንታይ፣ ብልብኺ ድማ ስለምንታይ ነዚ ወረደኒ እንተበልኪ፣ ብሰሪ ብዝሒ ኣበሳኺ ዘፈር ክዳንኪ ተሰብሰበ። ብሰሪ ኣበሳኺ፣ ብሰሪ ሓጢኣት ዘፈር ክዳንኪ ተኸብከበ፣ ደናጉኺ እውን ንሕስራን ተቐልዐ ይብል። እንደገና ኣብ 26፣ ኣብ 22 ኤርምያስ 13 ኣንቢበ፣ ኣብ 26 ከዓ፣ ስለዚ ሓፍረትኪ ክረአ፣ ዘፈር ክዳንኪ ክሳዕ ገጽኪ ክኽብከብ እዩ። ነውሪ እዚ ናይ ነውሪ ምልክት ይብለካ ኣሎ። ደጊምካ ኣንብቦ፣ ኤርምያስ 13:22 26። ዝወድሓንኩም እግዚኣብሔር ይባርኩም። ግቡእ ኣከዳድና፣ እሩም ኣብ ቤት ኣምላኽ ጽፉፍ፣ ጥራይካ ብዘየውፅእ ኣገባብ ብዝመልኦ፣ ንኣምላኽ ብዘሐጉስ፣ ነቲ ብጫይካ ብዘይዕንቅፍ፣ ነቲ ብጫይኪ፣ ነቲ ብጫይካ ብዘይዕንቅፍ መንገዲ ኣብ ቤት ኣምላኽ ተመላለስ። ዝወድሓንካ፣ ዝወድሓንኪ እግዚኣብሔር ይባረኽ። ኣሜን።